ሬድዮ ኤረና። ሰላም ክቡራት ሰማዕቲ፣ ናይ ሎሚ ረቡዕ 17 ሕዳር ፈነወ ራድዮ ኤረና ይፍልም ኣሎ። ሰሙናውያን መደባት ኣፍሪቃ ኣብ ሰሙን እዝን ጠጥዕሙን ንዕለታዊ ዜና ኣቐዲሙ ዘሎ ናይ ሰዓት እዚ ትሕዝቶና እዩ። ምክትታልኩም ብኽብሪ ንዕድም። ኣብ ኣዲስ ኣበባ ሓደ ሓደ ኤምባሲታት ብናይ ገዛእ ርእሰን ወተሃደራት ክሕለዋ ይሓታ ኣለዋ። ፖሊስ ፈረንሳ ናብ ብሪጣንያ ንዝተኣኻኸቡ ኣማኢት ዜጋታት ኤርትራ ዝርከብዎም ኣስታት 1500 ሓተቲ ዕቑባን ስደተኛታትን በቲኖም። ኣብ ካምፓላ ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ ሽዱሽተ ሰባት ተቐቲሎም። هذه إذاعة إرنا. ናብ ዝርዝራት ዜና ምስ እንሰግር ድማ፣ ኣብ ኣዲስ ኣበባ ዝርከባ ሓደ ሓደ ናይ ወጻኢ ኤምባሲታት ብናይ ገዛእ ርእሰን ወተሃደራት ክሕለዋ ይሓታ ምህላወን ሚኒስትሪ ጉዳያት ወጻኢ ኢትዮጵያ ኣፍሊጡ። እዘን ኤምባሲታት ንሓለዋ ዝኾንወን ወተሃደራት ካብ ሃገራተን ናብ ኢትዮጵያ ንምእታው ይሓታ ከም ዘለዋ ዘረጋገጸ ኣፈኛ ሚኒስትሪ ጉዳያት ወጻኢ ኣምባሳደር ዲና ሙፍቲ ዘስሕቕ እዩ ክብል ከም ዝገለጾ ዘ ሪፖርተር ካብ ኣዲስ ኣበባ ኣብ ጸብጻቡ ኣስፊሩ። ኤምባሲታት ሓያሎ ሃገራት ዜጋታተንን ኣብ ህጹጽ ስራሕ ዘይተዋፈሩ ኣባላትን ካብ ኢትዮጵያ ኣብ ዘውጽኣሉ ዘለዋ እዋን፣ በንጻሩ ወተሃደራት ሃገራተን ንሓለዋ ናብ ኢትዮጵያ ክኣትዉ ይፈቐደልና ምባለን ኣካል ናይቲ ሞራል ሰራዊትን ህዝብን ብምድኻም ንመንግስቲ ኢትዮጵያ ንምንብርካኽ ዝካየድ ዘሎ ውዲት እዩ ክብል እውን እቲ ኣፈኛ ወቒሱ። ሓይልታት ትግራይን ግንባር ሓርነት ኦሮሞን መጥቃዕታቶም ናብ ኣዲስ ኣበባ ይግስግስ ከም ዘሎ ኣብ ዝግለጸሉ ዘሎ እዋን፣ ኣብታ ከተማ ምስ ጸጥታ ተተሓሒዙ ብዙሕ ዘይንቡር ምንቅስቓሳት ይረአ ከም ዘሎ ኤምባሲታት ዝተፈላለያ ሃገራት የመልክታ። ጸጥታ እታ ሃገር ብሓፈሻ፣ ርግኣት ከተማ ኣዲስ ኣበባ ድማ ብፍላይ ዘሻቐለን ኤምባሲታት ኣሜሪካን ሃገራት ኤውሮጳን ዜጋታተን ክወጹን ናብታ ሃገር ንምጋሽ መደብ ዘለዎም ድማ ዳግመ ግምት ክገብርሉን የጠንቅቓ። እዚ ከምዚ ኢሉ እንከሎ፣ መንግስቲ ኢትዮጵያ ኣብ ክልል ዓፋር ከተማ ሰመራ ካብ ዝኣሰሮም ኣስታት 70 መራሕቲ ናይተን ረድኤት ዘመላልሳ ናይ ጽዕነት መካይን ሕቡራት ሃገራት ንፍርቆም ከም ዝፈትሖም እቲ ኣህጉራዊ ትካል ብ16 ሕዳር ኣፍሊጡ። ፖሊስ ፈረንሳ ናብ ብሪጣንያ ንምስጋር ኣብ ሰሜናዊ ክፋል ኣብ እትርከብ ከተማ ዳንኬርክ ንዝተኣኻኸቡ ኣማኢት ዜጋታት ኤርትራ ዝርከብዎም ኣስታት 1500 ሓተቲ ዕቑባን ስደተኛታትን በቲኖም። ኣብ ርእሲ እዚ ኣብ ምስግጋር ዘይሕጋውያን ስደተኛታት ዝተዋፈሩ እዮም ንዝበልዎም 13 ጥርጡራት ኣብ ቀይዲ ከም ዘእተዉ ማዕከናት ዜና ፈረንሳ ሓቢረን። ፖሊስ ፈረንሳ ሓተቲ ዕቑባን ስደተኛታትን ንዝተኣኻኸብሉ ከባቢታት ዘዕንዉ ዘለዉ ጀላቡ እናተጠቕሙ ብዘይሕጋዊ መንገዲ ናብ ብሪጣንያ ንምእታው ዝፍትኑ ዘለዉ ብዝሒ ሰባት መዓልታዊ ናብ ልዕሊ 1000 ዓሪግሉ ኣብ ዘሎ እዋን እዩ። ካብ ሕብረት ኤውሮጳ ድሕሪ ምውጻኣ ኣብ ጉዳይ ምግታእ ስደተኛታትን ኣብ ዶባት ዝግበር ሓለዋን ምስ ፈረንሳ ተወሳኺ ስምምዕ ክትገብር ከም እትደሊ እትገልጽ ብሪጣንያ፣ ኣብዚ ዓመት እዚ ጥራይ ካብ ገማግም ባሕሪ ፈረንሳ ብጀላቡ ናብ ብሪጣንያ ናይ ዝወሓዙ ብዝሒ ስደተኛታት ልዕሊ 18,000 በጺሑ ኣሎ። ኣብ ዝሓለፈ ሰሙን ኣብ 11 ሕዳር ኣብ ሓደ መዓልቲ ጥራይ ልዕሊ 1000 ስደተኛታት ካብ ፈረንሳ ናብ ብሪጣንያ በዚ መንገዲ እዚ ሰጊሮም። ብሪጣንያ ዘይቅቡል ዝበለቶ ዋሕዚ ስደተኛታት መንግስቲ ፈረንሳ ዶባቱ ጽኒዑ ክሕሉ ብዘይምኽኣሉ ዝስዕብ ዘሎ እዩ ክትብል ወቒሳ። ፈረንሳ ብወገና ብሪጣንያ ዶባታ ክትሕሉ ናይ ገዛእ ርእሳ ዕማም ደኣ እምበር ናይ ፈረንሳ ከም ዘይኮነ ብምጥቃስ፣ እታ ካብ ሕብረት ኤውሮጳ ዝወጸት ሃገር ንዋሕዚ ስደተኛታት ንፖለቲካዊ ዕላማ ተጋንኖ ኣላ ክትብል ትምልስ። እዘን ክልተ ጎረባብቲ ሃገራት ሓድሕደን ኣብ ዝከሳሳሉ ዘለዋ እዋን ድማ እዮም ፖሊስ ፈረንሳ ብሰሉስ 16 ሕዳር ኣብ ገማግም ባሕሪ ኣብ እትርከብ ከተማ ዳንኬርክ ንዝተኣኻኸቡ ስደተኛታትን ሓተቲ ዕቑባን በቲኖም። ንተመሳሳሊ ዕላማ ኣብ ሰሜናዊ ፈረንሳ ዝተኣኻኸቡ ኤርትራውያን ዝሓለፈ ሰሙን ብዘጋጠሞም ናይ ባቡር ሓደጋ ሓደ ክመውት እንከሎ ሰለስተ ድማ ከም ዝቖሰሉ ይዝከር። ኣብ ኡጋንዳ ርእሰ ከተማ ካምፓላ ትማሊ 16 ሕዳር ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ ሽዱሽተ ሰባት ከም ዝተቐትሉን ልዕሊ 30 ድማ ከም ዝቖሰሉን ንኣፈኛ ፖሊስ ሃገር ፍሬድ ኤናንጋ ብምጥቃስ ማዕከናት ዜና ኣቃሊሐን። ኣብታ ሃገር ኣብ 23 ከምኡ ድማ 25 ጥቅምቲ ብውሕዱ ሓደ ሰብ ዝቐተለን ሓያሎ ዘቑሰለን መጥቃዕታት ከም ዝተፈጸመ ይዝከር። ዩጋንዳ ድሕሪ እዚ ተደጋጋሚ መጥቃዕታት ኣብ ልዑል ተጠንቀቕ እያ ጸኒሓ። ናይቲ ብተደጋጋሚ ዝካየድ ዘሎ መጥቃዕታት ሓላፍነት ዝወሰደ ኣካል እኳ እንተዘየለ፣ ኪዳን ዴሞክራሲያውያን ሓይልታት ዝተባህለ ዕጡቕ ጉጅለ ከም ዝፈጸሞ መንግስቲ ዩጋንዳ ይወቅስ። ምስ ዳዕሽ ብፍላይ ድማ ምስ ዕጡቓት ጉጅለ ሶማል ርክብ ክህልዎ ከም ዝኽእል ዝግለጽ ኪዳን ዴሞክራሲያውያን ሓይልታት ኣብ 1995 ኣብ ምዕራባዊ ኡጋንዳ ከም ዝተመስረተ እዩ ዝንገረሉ። እቲ ኪዳን ጥሩፍ እስላማዊ ሓሳባት ንምስፍሕፋሕ ከም ዝንቀሳቐስ ዝወቅስ መንግስቲ ዩጋንዳ ሽበራዊ ክብል ኣብ መዝገብ ገበነኛታት ኣስፊርዎ ይርከብ። ክቡራት ሰማዕትና፣ ዜና ተዛዚሙ ኣሎ። ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክስዕብ እዩ። ምሳና ጽንሑ። ሬድዮ ኤረና፣ ናጻ ድምጺ ኤርትራውያን። ዳግማይ ሰላምታና ተቐበሉ ክቡራት ሰማዕትና። ካብዚ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክቐርበልኩም ሰናይ ምክትታል። ሱዳን፣ ዘይተወድአ ሰውራ ኣብ ምዕራፉ ንምብጻሕ ናይ ተቓውሞ ሰልፊ ይቕጽል። መንግስቲ ኣገልጋሊ ህዝቢ እዩ። ኣገልጋሊ ክሳብ ዝኾነ ድማ ተመሪጹ ወከልቲ ህዝቢ ኣካቲቱ ከመሓድር እዩ ዘለዎ። ኣብዚ ሕጂ እዋን ንሱዳን ዘመሓድር ዘሎ መንግስቲ ግን ብህዝቢ ኣይተመርጸን ጥራይ ዘይኮነ ወከልቲ ህዝቢ እውን ኣይሳተፈን ዘሎ። ሱዳን ዝሓለፈ ልዕሊ 30 ዓመት ብዓብላልነት ወተሃደራውያን ጀነራላት ጁንታ እያ ክትመሓደር ጸኒሓ። ፕሬዚደንት ነበር ዑመር ኣልበሽር ብኣድማ ህዝቢ ካብ ስልጣን ድሕሪ ምእላዩ፣ እታ ሃገር ናብ ሲቪላዊ ምሕደራን ዲሞክራስን ክትሰጋገር ትጽቢት ብዙሓት ነይሩ። እዚ ትጽቢት እዚ ክውን ንምግባር፣ ሱዳን ካብ ነሓሰ 2019 ኣትሒዛ ብልፍንቲ ላዕለዎት ሰበ ስልጣን ጀነራላትን ሲቪልን ክትመሓደር ጸኒሓ። እንተኾነ ጀነራል ዓብደልፈታሕ ኣልቡርሃን ወተሃደራዊ ዕልዋ ብምክያድ ስልጣን ገቢቱ ናይ ገዛእ ርእሱ መንግስቲ ብምቋሙ፣ እታ ሃገር ዳግማይ ናብ ወተሃደራዊ ምሕደራ ኣትያ ትርከብ። ጀነራል ዓብደልፈታሕ ኣልቡርሃን መስሪትዎ ዘሎ መንግስቲ ንፕሬዚደንት ነበር ዑመር ኣልበሽር ብኣድማ ካብ ስልጣን ዝኣለዩ ወከልቲ ሲቪል ብምእላይ መራሕቲ ተቃወምቲ ዕጡቓት ሓይልታት ነበር ዘጠቓለለ እዩ። ንገዛእ ርእሱ ዋና ጸሓፊ ብምስማይ ንጀነራል ሓምዳን ደጓሎ ምክትሉ ገይርዎ ኣሎ። እዚ ምዕባለታት እዚ ንዝበዝሑ ሱዳናውያን ኣይተዋሕጠሎምን። እቲ ምንታይሲ ኣብ 2019 ወተሃደራዊ መንግስቲ ካብ ስልጣን ንምዕላው ኣስታት 180 ህይወት ከፊሎም ንኣዋርሕ ዘካየድዎ ናይ ተቃውሞ ናዕቢ ናይ ዓወት ተስፋ ኣርእይዎም ድሕሪ ምጽናሕ ሓድሽ ወተሃደራዊ ዕልዋ ዳግማይ ኣብ ዝነበሮ መሊስዎ ምህላው። ኣብዚ ሕጂ እዋን ዓሰርታት ኣሽሓት ሱዳናውያን ናብ ጎደናታት ብምውጻእ ወተሃደር ናብ መዓስከሩ ይመለስ፣ ስልጣን ናብ ሲቪላውያን ኣመሓደርቲ ክምለስ ኣለዎ ብምባል ሰላማዊ ሰልፍታት ኣብ ምክያድ ይርከቡ። ሰልፈኛታት ጎደናታት ብምዕጻው ጎማ መኪና ብምቅጻል ናይ ተቃውሞ ሰልፊ ከካይዱ እንከለዉ፣ ምስ ሰበ ስልጣን ጸጥታ ኣብ ዝተኻየደ ግጭት ሰራዊት ሓይሊ ብረት ብምጥቃም ኣብ ልዕሊ ሰልፈኛታት ጠያይት ብምትኳሶም ኣስታት 10 ሰባት ከም ዝተቐትሉ ተፈሊጡ። ሰበ ስልጣን ጸጥታ ሰራዊት ኣብ ልዕሊ ሰልፈኛታት ዘየድሊ ሓይሊ ከም ዘይተጠቀሙን ጠያይት ከም ዘይተኮሱን እኳ እንተገለጹ፣ ኣብ መራኸቢ ብዙሃን ዝተዘርግሐ ተንቀሳቓሲ ስእልታት ግን ብጥይት ዝተወግኡ ሰልፈኛታትን ቀልሃ ጠያይትን ይረአ። እንተኾነ ሓያሎ ሰልፈኛታት ሰራዊት ዝወስዶ ዘሎ ናይ ሓይሊ ስጉምቲ ከም ዘየርዕዶም፣ ካብ ሕጂ ንደሓር ብጀነራላት ይኹን ብዝኾነ ወተሃደር ክመሓደሩ ከም ዘየፍቅዱ ብምግላጽ፣ ቅድሚ 2 ዓመት ዝጀመርዎ ሰውራ ኣብ መወዳእትኡ ከብጽሕዎ ምዃኖም ይገልጹ ኣለዉ። ሓድሽ ወተሃደራዊ መንግስቲ ሱዳን ኣብታ ሃገር ንዝካየድ ናይ ተቃውሞ ሰልፍታት ንምዕጋት ኣገልግሎት ኢንተርነት ዓጺዎ ከም ዘሎ ዝፍለጥ ኮይኑ፣ እንተኾነ ሰልፍታት ዝውድቡ ንጡፋት ሰልፈኛታት መደባቶም ብመንገዲ ናይ ቴሌፎን መልእኽትን ኣብ መናድቕን ብምጽሓፍ የመሓላልፍዎ ከም ዘለዉ ተገሊጹ። ሰልፈኛታት ብተወሳኺ ካብ ስልጣን ብሓይሊ ዝተኣልየ ብዓብደላ ሓምዶቕ ዝምራሕ ሲቪላዊ መንግስቲ ናብ ቦትኡ ክምለስን ተጀሚሩ ዝነበረ ናብ ዲሞክራሲ ናይ ምስግጋር መስርሕ ክቕጽል፣ እዚ እንተዘይተገይሩ ግን ካብ ጎደናታት ከም ዘይእለዩ ይሕብሩ ኣለዉ። ብወተሃደራዊ ዕልዋ ስልጣን ጨቢጦም ዘለዉ ጀነራላት ብምሉኦም ዑመር ኣልበሽር መራሒ ኣብ ዝነበረሉ ኣብ ዝተፈላለየ ጽፍሒ ዘገልገሉ ዝነበሩ ብምዃኖምን ኣብ ዳርፉር በደል ኣብ ልዕሊ ሰላማውያን ሰባት ዝፈጸሙ ብምዃኖም ብቐሊሉ ካብ መሪሕነት ክእለዩ ከም ዘይኮኑ ተንተንቲ ፖለቲካ ይገልጹ። ሱዳን ናብ ዲሞክራሲ ምስግጋር ማለት ነቶም ጀነራላት ከሲስካ ናብ ፍርዲ ከተቕርቦም ማዕጾ ዝኸፍት መስርሕ ብምዃኑ፣ ንሳቶም እውን ነዚ ስግኣት እዚ ኣጸቢቖም ስለ ዝርድእዎ፣ ነብሶም ከድሕኑ ዝጠፍአ ይጥፋእ ኣብ መሪሕነት ምቕጻል እዩ እንኮ ምርጫኦም። ብፍላይ ምክትል ኣቦ ወንበር ኮይኑ ተመዚዙ ዘሎ ጀነራል ሓምዳን ደጓሎ፣ ኣቐዲሞም ብጃንጃዊድ ዝፍለጡ ዝነበሩ፣ ኣብዚ ሕጂ እዋን ናይ ህጹጽ ረድኤት ሰራዊት ዝብል ስም ተጠሚቖም ዘለዉ ዕጡቓት ዝመርሐ ብምንባሩ፣ ብገበን ክኽሰስ ዘለዎ ተኽእሎ ዝዓበየ እዩ። ንነብሶም ከም ዓረብ ሱዳናውያን ዝቖጽሩ ዕጡቓት ጃንጃዊድ፣ ኣብ ልዕሊ ጸለምቲ ሱዳናውያን ጃምላዊ ህልቂት ከም ዘካየዱ፣ ዓድታት ከም ዘቃጸሉ፣ ደቂ ኣንስትዮ ከም ዝዓመጹ፣ መሬት ከም ዝገበቱን ካልእን እዮም ዝኽሰሱ። ዑመር ኣልበሽር እውን በዚ ገበናት እዩ ኣብ ላዕለዋይ ቤት ፍርዲ ውድብ ሕቡራት ሃገራት ዘሄግ ተኸሲሱ ዘሎ። በዚ ምኽንያት ንለውጢ ዝጽውዑ ዘለዉ ሱዳናውያን ሰልፈኛታት፣ ነዚ ካብ ክሲ ገበን ክሕባእ ብሓይሊ ኣብ ስልጣን ደይቡ ዘሎ ወተሃደራዊ ጁንታ ክኣልዩ ሓያል ጻዕርን መስዋእትን ክሓቶም እዩ። ብመሰረት ኣብ ከተማ ጁባ ደቡብ ሱዳን ዝተበጽሐ ስምምዕ፣ ካብ ስልጣን ተኣልዩ ዝርከብ ልፍንታዊ መሰጋገሪ መንግስቲ ን39 ኣዋርሕ፣ ማለት ንዓመትን ሰለስተ ወርሕን ኣብ ስልጣን ክጸንሕ፣ እቲ ልፍንቲ መጀመርታ 21 ኣዋርሕ ስልጣን ብኣቦ ወንበርነት ጀነራል ዓብደልፈታሕ ኣልቡርሃን ክምራሕ፣ ዝተረፈ 18 ኣዋርሕ ድማ ስልጣን ናብ ሲቪላውያን መራሕቲ ክርከብ እዩ ዝግባእ ነይሩ። ድሕሪ እዚ ሓፈሻዊ ምርጫ ተኻይዱ፣ እቲ መሰጋገሪ ልፍንታዊ መንግስቲ ስልጣኑ ኣብ ሕዳር 2022 ንሓድሽ ዝተመርጸ መንግስቲ ከረክብ ቅዋም እቲ ስምምዕ የገድድ። እቲ ስምምዕ ብተወሳኺ፣ እቶም ኣብ መሰጋገሪ ልፍንታዊ መንግስቲ ስልጣን ሒዞም ክመርሑ ዝጸንሑ ጀነራላት ይኹኑ ሲቪላውያን ሰብ መዚ ኣብቲ ዝካየድ ሓፈሻዊ ምርጫ ከይሳተፉ ይእግድ ነይሩ። እቲ መሰጋገሪ መንግስቲ ብዝበዝሐ ህዝቢ ሱዳን ይኹን ማሕበረሰብ ዓለም ተቐባልነት ረኺቡ ነይሩ። ድሕሪ ዕልዋ ግን እቲ ዝጸንሐ ተቐባልነት ብኣንጻሩ ኮይኑ ኣሎ። በዚ ምኽንያት ሱዳናውያን ተቓለስቲ ንዲሞክራሲ ዝጀመርዎ ናይ ለውጢ ሰውራ ኣብ መፈጸምትኡ ንምብጻሕ ዳግማይ ናብ ጎደናታት ክወጹ ግዴታ ኮይንዎም ይርከብ። ኢትዮጵያ ኣብ ትግራይ ረፈረንደም ከተካይድ ከም እትኽእል ደብረጽዮን ኣኣንፊቱ። ሓይሊ ሚዛን ኲናት ሓድሕድ ኢትዮጵያ ካብ ሰራዊት ምክልኻል ፈደራላዊ መንግስቲ ናብ ሓይልታት ምክልኻል ትግራይ ካብ ዝሰጋገር ሓያሎ ኣዋርሕ ኣቑጺሩ ይርከብ። ቅድሚ ሓደ ዓመት ዝጀመረ ኲናት ማእከልነቱ ካብ ትግራይ ናብ ማእከላይ ኢትዮጵያ ተሰጋጊሩሉ ኣብ ዘሎ እዋን፣ ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ዝሃቦ መግለጺ ኣዝዩ ኣገዳስን ወሳንን እናኾነ ይመጽእ ኣሎ። መንጎኛ ሰላም ኮይኑ ብሕብረት ኣፍሪቃ ዝተረቑሐ ፕሬዚደንት ኦሉሰጉን ኦባሳንጆ ንቀዳማይ ሚኒስተር ኣብይ ኣሕመድን ፕሬዚደንት ክልል ትግራይ ደብረጽዮን ገብረ ሚካኤልን ኣዘራሪቦም እዩ። ድሕሪ እቲ ዝርርብ፣ ሚኒስተር ጉዳያት ወጻኢ ፈደራላዊ መንግስቲ ኣብ ዘውጽኦ መግለጺ፣ ሰለስተ ቅድመ ኩነት ኣቐሚጡ ነይሩ። ንሳተን፣ ብሓይልታት ትግራይ ዝግበር መጥቃዕቲ ደው ክብል፣ ሓይልታት ትግራይ ካብ ክልላት ኣምሓራን ዓፋርን ክወጹ፣ ህወሓት ንመንግስቲ ኣብይ ኣሕመድ ኣፍልጦ ክህብ ዝብላ ነይረን። ብህወሓት ዝተዋህበ መልሲ፣ ናይ መግቢ ዝመሓላለፈሉ መንገዲ ክኽፈት፣ መሬት ትግራይ ብምሉኡ ነጻ ክኸውን፣ እሱራት ተጋሩ ክፍትሑን ካልእን ብዝብል ቅድመ ኩነት ብምቕራብ፣ ንናይ ሰላም ዝርርብ ቅሩባት ኢና ዝብል ነይሩ። ኣብዚ ሕጂ እዋን ግን እቲ መርገጺ ዝተቐየረ ይመስል። ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ኣብ ዝሃቦ መግለጺ፣ ናይ ሰላም ዝርርብ ክፉት እኳ እንተሃለወ፣ እናጸበበ ይመጽእ ብምህላዉ፣ ኲናት ክቕጽል ከም ዝኾነ፣ ነዚ ንምትግባር ድማ ምስ ግንባር ሓርነት ኦሮሞ ዝርከብዎም ትሽዓተ ውድባት ሓቢርካ ብምስራሕ ክካየድ ከም ዝኾነ ገሊጹ። ኣብዚ ሕጂ እዋን ቀንዲ ዕላማ መንግስቲ ብልጽግና ምእላይ ከም ዝኾነ ዝገለጸ ደብረጽዮን፣ ኪንኡ ዝኸይድ ሰፊሕ ግንባር ከም ዘሎ፣ እዚ ሰፊሕ ግንባር ጸላኢ ብሓይሊ ብምውዳቕ፣ ብልጽግና ተኣልዩ መጀመርታ ግዝያዊ መንግስቲ፣ ቀጺሉ ድማ መሰጋገሪ መንግስቲ ከድሊ ምዃኑ ሓቢሩ። ንሱ ገበነኛታት ኣብ ምሓዝን ናይ ካሕሳ ጉዳይን ሓደ ካብቲ ተተሓሒዞሞ ዘለዉ ቃልሲ ከም ዝኾነን፣ ካብ ዝሓለፈ ጌግኦም ተማሂሮም ብሕጂ ሰራዊት ከፋንዉ ከም ዘይኮኑ፣ ንረብሓ ህዝቢ ትግራይ ቀዳምነት ብምግባር ክሰርሑ ከም ዝኾኑ እውን ገሊጹ። ደብረጽዮን ሓደ ካብ ኣተኩሮ ዝሰሓበ መግለጺኡ፣ ኣብዚ ሕጂ እዋን እቲ ቀንዲ ዕላማ ኲናት ምቕጻልን ጸላኢ ምውዳቕን እኳ እንተኾነ፣ ኣብ ዝሰፍሐ ቃልሲ ግና ህዝቢ ትግራይ ረፈረንደም ክገብር ይስርሓሉ ከም ዘሎ ኣተንቢሁ። መሰል ርእሰ ውሳኔ ክትግበርን ህዝቢ መጻኢኡ ባዕሉ ክውስንን ከም ዝኾነ ገሊጹ። ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ቅድሚ ሕጂ ኣብ ዝሃቦ ናይ ተንቀሳቓሲ ስእሊ መግለጺ ኣብ ዝህበሉ ዝነበረ እዋን፣ ብድሕሪኡ ናይ ፈደራላዊ መንግስትን ክልል ትግራይን ባንዴራታት ይረኣያ ነይረን። ኣብቲ ሽዑ ንዕኡ ዝተዋህቦ ናይ ማዕርግ ስም ፕሬዚደንት ክልል ትግራይ ዝብል ነይሩ። ብሶኒ ኣብ ዝሃቦ መግለጺ ግን፣ እታ ናይ ፈደራል ባንዴራ ብምእላይ ዝተዋህቦ ማዕርግ ፕሬዚደንት ትግራይ ዝብል ክልል ዘይብላ ብምግባሩ፣ ብገለ ቁቑሓት ተዓዘብቲ ተስተባሂሉ። ኣብ ፖለቲካ፣ ሽምን ከም ባንዴራ ዝኣመሰለ ምልክታት ኣገዳሲ ቦታ ዘለዎ ኮይኑ፣ ደብረጽዮን ፈደራላዊ ቅዋም ዘፍቅዶ ናይ ርእሰ ውሳኔ ጉዳይ ኣብ ስልጣን ዘሎ ኣሃዱኣዊ ናይ ብልጽግና መንግስቲ ዘይቅበሎ ምዃኑ፣ ምስኡ ትርጉም ከም ዘይብሉ ብምሕባር፣ ንዕኡ ምውዳቕ ቀንዲ ዕላማ ከም ዝኾነ ሓቢሩ። ከምቲ ኣብ 1991 ዝነበረ፣ ሕጂ ንኢትዮጵያ ከመሓድሩ ድሌት ከም ዘይብሎም ዝገለጸ ደብረጽዮን፣ ዋላ እኳ ትግራይ ካብ ኢትዮጵያ ተፈልያ ናጻ ሃገር ክትከውን እያ እንተዘይበለ፣ ዝሃቦ መግለጺ ግን ናብ ምግንጻል ዘእንፍት እዩ። ህወሓት ርእሰ ውሳኔ ህዝቢ ንምርግጋጽ መጀመርታ ንትግራይ ነጻ ንምውጻእ እኳ እንተነበረ ቃልሱ፣ ድሒሩ ዕላምኡ ብምቕያር፣ ምስ ካልኦት ንኣሽቱ ግንባራት ዝተፈላለያ ብሄረሰባት ብምውህሃድ፣ ኢህኣዴግ ቆይሙ። 28 ጉንበት 1991 ድማ ንርእሰ ከተማ ኣዲስ ኣበባ ተቖጻጺሩ። ብቀዳማይ ሚኒስተር መለስ ዜናዊ ዝምራሕ ዝነበረ ኢህኣዴግ ኣብ 1992 መሰጋገሪ መንግስቲ ብምቋም ኣቐዲማ ብክፍለ ሃገር ትመሓደር ንዝነበረት ኢትዮጵያ ናይ ምሕደራ ፖሊስን ቅዋምን ብምቕያር ብብሄረሰባት ኣብ ዝተመቓቐለ ክልላት ብምክፍፋል ብፈደረሽን ከመሓድራ ጀሚሩ። ብመሰረት እቲ ሓድሽ ምሕደራ ኢትዮጵያ ናብ 10 ፈደራላዊ ክልላት ክትምቀል እንከላ ክልተ ከተማታት ማለት ርእሰ ከተማ ኣዲስ ኣበባን ድሬዳዋን ድማ ናይ ገዛእ ርእሰን ምምሕዳር ኣለወን። ህወሓት ኤርትራ ትርከበን ብ14 ክፍለ ሃገራት ትመሓደር ዝነበረት ኢትዮጵያ ብፈደረሽን መቓቒሉ ከመሓድራ ዝፈተነ ሕቶ መሰላት ብሄራትን ቋንቋታትን ንምውሓስ ኣብ ዝተናውሐ ድማ ቅዋም ብምፍላይ ምግንጻል እተፍቅድ ዓንቀጽ 39 ብምጥቃም ነጻ ሃገር ትግራይ ንምቋምን እዩ ነይሩ። እንተኾነ ን27 ዓመታት ንኢትዮጵያ ኣመሓዲሮም ናብ ትግራይ ተመሊሶም እቲ ዘተኣታተውዎ ክልላዊ ምሕደራ ናብ ዘየድሊ ካልእ ምምቕቓልን ምብትታንን ከም ዘምርሐ ተዓዘብቲ ይገልጹ። ተደመር ዝብል ጭርሖ ሒዙ ብ2 ሚያዝያ 2018 ቀዳማይ ሚኒስተር ኮይኑ ስልጣን ዝተረከበ ኣብይ ኣሕመድ ብህወሓት ንዝቖመ ኢህኣዴግ ብምፍራስ ብብልጽግና ክትክኦ እንከሎ ፈደራላዊ መንግስቲ ኣፍሪሱ ኣሃዱኣዊ ማለት ንኢትዮጵያ ኣሕቢሩ ዘመሓድር መንግስቲ ክምስርት እዩ ክፍትን ጸኒሑ። እዚ ኮይኑ ብሄራዊ ሕቶ ኣልዒለን ዝተቓለሳ ክልላት ትግራይን ኦሮምያን ኣሃዱኣውነት ኣይቅበልኦን እየን። ኣሃዱኣዊ ምሕደራ ብወገኑ ነታ ልዕሊ 80 ብሄራት ዘለዋ ሃገር ኣብ ሓደ ጨፍሊቑ ዝኸይድ ብምዃኑ ሓያሎ ብሄራት ናይ ርእሰ ውሳኔ መሰለን ክጎስዩ ዝብል ስግኣት ኣሎ። ወዲ ሙዓመር ቀዛፊ ኣብ ፕሬዝደንታዊ ምርጫ ክወዳደር ተመዝጊቡ። ንገዛእ ርእሱ ሓው ብምባል ዝጽውዕ ኮሎኔል ሙዓመር ቀዛፊ ብ1 መስከረም 1969 ብዕልዋ መንግስቲ ስልጣን ካብ ዝሕዝ ክሳብ ብ20 ጥቅምቲ ብጥይት ተወጊኡ ዝቕተል ኣብ ልቢ ደገፍቱ ዓሚቕ ፍቕርን ክብርን ኣሕዲሩ ኣብ ልቢ ጸላእቱ ድማ ጽልእን ቅርሕንትን ኣንጊሱ። መራሒ ህዝባዊት ማሕበራዊት ዓረባዊት ሊብያ ነበር ሙዓመር ቃዛፊ ካብ ዝቕተል 10ይ ዓመቱ ኣቑጺሩ እኳ እንተኾነ፣ ሊብያ ዘይተረጋግአት ኣብ ርእሲ ምዃና፣ ሓያሎ ሃገራት ዓለም ኢደን ኣእትየን ናይ ኢደ ዙር ኲናት የካይዳላ ኣለዋ። በዚ ምኽንያት ሙዓመር ቃዛፊ ክሳብ ለይተ ሎሚ ምስ ሊብያ ብዝተሓሓዝ ስሙ ምስ ተጸውዐ እዩ። ሕጂ ድማ ወዱ ሴፍ ኣልኢስላም ቃዛፊ ኣብ ፕሬዝደንታዊ ምርጫ ክወዳደር ብምምዝጋቡ፣ ጉዳይ ስድራ ቤት ቃዛፊ ኣቓልቦ ማዕከናት ዜና ዓለም ረኺቡ ኣሎ። ሴፍ ኣልኢስላም ቃዛፊ፣ ህዝባዊ ግንባር ናጽነት ሊብያ ዝብል ሰልፊ ብምውካል እዩ፣ ኣብ ዝመጽእ ወርሒ ኣብ ዝካየድ ኣብታ ሃገር ናይ መጀመርታ ቀጥታዊ ቀዳማይ ዙር ፕሬዝደንታዊ ምርጫ ክወዳደር ተመዝጊቡ ዘሎ። ሴፍ ኣልኢስላም ቃዛፊ ኣብ መወዳእታ ናይ ሙዓመር ቃዛፊ ናይ ስልጣን ዕምሪ ኣብ ልዕሊ ነቦኡ ንምዕላው ምልዕዓል ዘካየዱ ሰላማውያን ሰባት ተሪር ስጉምቲ ምውሳዱን ሓያሎ ሰባት ምቕታሎምን ብላዕለዋይ ቤት ፍርዲ ውድብ ሕቡራት ሃገራት ዘሄግ ይድለዩ። በዚ ምኽንያት ገለ ኣኽበርቲ ሕጊ ሊብያ ሴፍ ኣልኢስላም ካብ ፕሬዝደንታዊ ምርጫ ክስረዝ ይጽውዑ ኣለዉ። እንተኾነ ኮሚሽን ምርጫ እታ ሃገር እቲ ተወዳዳሪ ኣድላይ ዘበለ ናይ ምርጫ ቅጥዒ ኣማሊኡ እዩ ብምባል ነቲ ጻውዒት ነጺግዎ ኣሎ። ድሕሪ እዚ ብሰንኪ ሴፍ ኣልኢስላም ኣብ ሊብያ ክስዕብ ናይ ዝኽእል ዘይምርግጋእ ተሓታቲ ኮሚሽን ምርጫ እዩ ክኸውን እናበሉ የጠንቅቑ ኣለዉ። ሴፍ ኣልኢስላም ቃዛፊ ኣቦኡ ካብ ስልጣን ምስ ተዓልወ ካብ ዓይኒ ሕጊ ተሓቢኡ ድሕሪ ምጽናሕ፣ ኣብ መወዳእታ 2011 ኣብ ደቡብ ሊብያ ብምልሻታት ዚንታን ኣብ ትሕቲ ቀይዲ ኣትዩ። ኣብ 2015 ድማ ገይርዎ ብዝተባህለ በደል ንሱ ኣብ ዘይነበረሉ ኣብ ከተማ ትሪፖሊ ንሞት ተፈሪዱ። እንተኾነ ምልሻታት ዚንታ ክርከብዎ ኣይመረጹን። ጸኒሑ ድማ ብመንግስቲ ከሊፋ ሓፍታር ሙሉእ ምሕረት ተገይሩሉ። ብድሕሪኡ ንድሕነቱ ብምባል ናብ ዘይተፈልጠ ቦታ ከም ዝተወስደ ክግለጽ ጸኒሑ። ሕጂ ድማ ኣብ ቱኒዝያ ኮይኑ ኣብ ዝካየድ ፕሬዝደንታዊ ምርጫ ምምዝጋቡ ኣረጋጊጹ ኣሎ። ሴፍ ኣልኢስላም ቃዛፊ ከም ኣቦኡ ሙዓመር ቃዛፊ ብገለ ክፋል ህዝቢ ክፍቶ እንከሎ፣ ብገለ ድማ ከም ጸላኢ እዩ ዝረአ። ሙዓመር ቃዛፊ ንገለ ሰውራውን ራኢ ዘለዎን ጅግና፣ ንገለ ድማ ውልቀ መላኽን ኣስራጺ ራዕድን ብምንባሩ፣ እታ ናይ ሓደ ሰብ ግብረ ሽበራዊ፣ ናይቲ ካልእ ሰብ ተቓላሲ ናጽነት እትብል ጥቕሲ ብብዙሕ መለክዒታት እያ ትመስሎ። ሴፍ ኣልኢስላም ቃዛፊ እውን ብፍላይ ኣብ መበቆል ዓዱ ሲርት ኣዝዩ ህቡብ ብምዃኑን፣ ዝሓለፈ 10 ዓመት ኩነታት ሊብያ ዘየሐጎሶም ሊብያውያን እውን ይድግፍዎ ምዃኖም ኣብ ምርጫ ተወዳዳሪ ክኸውን ተኽእሎ ኣለዎ። እንተኾነ ሓያሎ ክኢላታት ሕጊ እዚ ነታ ሃገር ናብ ዝበኣሰ ኲናት ሓድሕድ ክሸማ ከም ዝኽእል የጠንቅቑ። ሙዓመር ቃዛፊ ኣብ ኣፍሪቃ ንዝተፈላለዩ ዕጡቓት፣ ብፍላይ ድማ ንቓልሲ ጸለምቲ ደቡብ ኣፍሪቃውያን ደገፍ ይህብ ብምንባሩ፣ ካብ ፕሬዚደንት ደቡብ ኣፍሪቃ ነበር ኔልሰን ማንዴላን ካልኦት መራሕቲ ኣፍሪቃን ኣድናቖትን ሕቑፍን ክህብዎ እንከለዉ፣ ብኣንጻሩ ጸረ ምዕራባውያን ናይ ወጻኢ ፖሊሲ ይኽተል ብምንባሩ፣ በተን ሃገራት ይጽላእን ከም ስግኣት ይረኣን ነይሩ። ፕሬዚደንት ሕቡራት መንግስታት ኣሜሪካ ነበር ሮናልድ ሬገን እውን ክሳብ ዕቡድ ከልቢ ማእከላይ ምብራቕ ክብል ይገልጾ ነይሩ። ሴፍ ኣልኢስላም ቃዛፊ ኣብ ምርጫ ከም ዝወዳደር ኣብ ዝገለጸሉ እዋን፣ ልክዕ ከም ናይ ኣቦኡ ክዳውንቲ ለቢሱ ብምንባሩ፣ ንብዙሓት ንድሕሪት መሊሱ ኣዘኻኺርዎም ኣሎ። ሙዓመር ቃዛፊ ፍጹም ውልቀ መላኺ እኳ እንተተቐየረ፣ ብገለ ህዝቢ ግን ኣዝዩ ፍቱው ነይሩ። ናይዚ ምኽንያት ኣብታ ሃገር ዝዕደን ዝነበረ ነዳዲ ግዙፍ ፊናንሳዊ እቶት ይርከቦ ብምንባሩ፣ መብዛሕትኡ ካብቲ እቶት ድማ ብቐጥታ ናብ ምምዕባል ትሕተ ቅርጺ የውፍሮ ነይሩ። ኣብያተ ትምህርትን ሆስፒታላትን ተመሓየሹ፣ ብስድራ ቤታት ነገስታትን ወጻእተኛታትን ዝውነን ዝነበረ ሰፊሕ ናይ ሕርሻ መሬት ንህዝቢ ተዓዲሉ። ኣባይቲ ብምህናጽ ናይ ዋጋ ድጎማ ብምግባር፣ ነፍሲ ወከፍ ሊብያዊ መጽለሊ ገዛ ከም ዝህልዎ ገይሩ፣ ናይ መሃይምነት ዘጥፍኡ ቁጽሪ 10 ሚእታዊት ጥራይ ዝነበረ ናብ 88 ሚእታዊት ደይቡ፣ ቀረብ መግቢ ተረጋጊጹ፣ ብሓፈሻ መነባብሮ ህዝቢ ተመሓይሹ፣ ዓመታዊ ቁጠባዊ ኣታዊ ህዝቢ ድማ ካብ ኣፍሪቃን ካልኦት ሓያሎ ሃገራት ዓለምን እቲ ዝለዓለ ነይሩ። ዘይከም ካልኦት ሃገራት ኣፍሪቃ፣ ሊብያ ነብሳ ዝኸኣለት፣ ካብ ዝኾነ ፋይናንሳዊ ትካል ይኹን ሃገር ልቓሕ ዘይብላ፣ ካብ ምድረ በዳታት ብቱቦታት ማይ ብምስሓብ ዝዓበየ ናይ መስኖ ሕርሻ ዝነበራ ሃገር ክትከውን ኣብ ርእሲ ምብቅዓ፣ ንኻልኦት ሃገራት ኣፍሪቃ እውን ኣብ ምምዕባልን ምምዋልን ትሕተ ቅርጺ ክትተሓጋገዝ ጀሚራ። ኣብ ዝተፈላለየ ንግዳዊ ንጥፈታት ዝውዕል ኣስታት 5 ቢልዮን ዶላር ኣብ ኣህጉር ኣፍሪቃ ኣውፊራ። እንተኾነ፣ ምምሕዳር ሙዓመር ቃዛፊ ንዝቃወምዎን ፖለቲካዊ ለውጢ ከተኣታቱ ዝጽውዑን ጨካን ስጉምቲ ዝወስድ፣ ነጻ ፕረስን ርእይቶኻ ምግላጽን ዘየፍቅድ ብምንባሩ፣ ኣብ ቱኒዝያ ዝጀመረ ምልዕዓል ህዝቢ ናብ ሃገሩ ብምልሓም ካብ ስልጣኑ ከም ዝእለ ገይርዎ። ኣብ ህዝባዊ ምልዕዓል ዓመጽ ኣብ ልዕሊ ሰልፈኛታት ምጥቃሙ እዩ ድማ ሴፍ ኣልኢስላም ቃዛፊ ብላዕለዋይ ቤት ፍርዲ ዝድለ ዘሎ። ፕሬዚደንት ሕቡራት መንግስታት ኣሜሪካ ነበር ባራክ ኦባማ ኣብ ግዜ ስልጣኑ ዝዓበየ ጌጋ ዝፈጸሞ እንተነይሩ፣ ኣብ ጉዳይ ሊብያ ምትእትታው ምግባሩ ምዃኑ ይገልጽ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. ካብ ኒው ደልሂ ክሳብ ጉተንበርግ 6,000 ማይልስ ብብሽክለታ ጉዕዞ ንሓቀኛ ፍቕሪ። ህንዳዊ ሰኣላይ ፕሪያድዩምና ኪማር መሃንዲ ይበሃል። ካብተን ኣብ ምብራቓዊ ሸነኽ ህንዲ ሩድያርድ ዘላ ገጠር፣ ካብ ኣዝዮም ድኻታትን ታሕተዋይ ደረጃ ዝምደቡ ኣንታቻብል ዝበሃሉ ዘይትንከፉ ስድራ ቤት ብምውላዱ፣ ካብ ድኽነትን ኣድልዎን ከምልጥ ተስፋ ኣይነበሮን። ነገር ግን፣ ምስታ ሃብታም ዝኾነት ስዊድናዊት ጓል ብዘገርም ፍሉይ ኣጋጣሚ ብምርካቡን ንዓኣ ንኽረኽባ ብምባል ብብሽክለታ ኣህጉር ብምስጋር ብዝገበሮ ጉዕዞ ህይወቱ ተቐይሩ፣ ነቲ ክውለድ እንከሎ ዝተነግሮ ትንቢት ፈጺሙ እዩ። ኩማር ብ1949 ክውለድ እንከሎ፣ ንወለደይ ከምቲ ልምዲ እቲ ከባቢ ኮኾብ ቆጻራይ በዓልቲ ቤተይ ካብ ርሑቕ ዓዲ ከም ትኸውን፣ ብታውሮስ ዞድያክ ምልክት ከም ትውለድን ወናኒት ጫካ ሙዚቀኛ ሃራሚት ሻምብቆ ክትጻወት እትኽእል ከም ዝኾነት እዩ ተነጊርዎ። ኣነ ኸኣ በቲ ትንቢት ኣዝየ ይኣምን። ኣብዚ ዓለም ኩሉ ነገር ብመደብ ከም ዝተሰርሐ ይኣምን እየ ይብል። ኣብ ጫካታት ህንዲ ስለ ዝዓበየ ማውግሊ ተባሂሉ ይጽዋዕ። ኣብ ህንዲ ዘሎ ናይ ዓሌት ስርዓት ዝተመደበን ኣዝዩ ዓሌታውን እዩ። ኣብ ግዜ ንእስነቱ ኣብ ገዛውቱ ስለ ዝዓበኹ በቲ ፍልልይ ኣይፈልጦን ነይረ። ናብ ቤት ትምህርቲ ምስ ከደ ግን ምስቶም ሂንዱ ምስ ተራኸበ ከምኦም ከም ዘይኮነ ኸኣ ፈለጥኩ ይብል ናይ ንእስነት ግዜ ክዝክር እንከሎ። ኣባይን ኣብኦምን ኣዝዩ ዓቢ ፍልልይ ነይሩና። ኩማር ነቲ ዝዓበየሉ ገጠር ገዲፉ ንኸተማ ኣተወ። ኣብኡ ኸኣ በቲ ዝተነግሮ ትንቢት መሰረት ምስ ቀለምን ስነ ጥበብን ዝተተሓሓዝ ነገራት እዩ ስራሕ ጀሚሩ። ናይ ምስኣል ክእለት ስለ ዝነበሮ ኣብ ጎደናታት ስእሊ ብምስኣል ክናበር ጀመረ። ፍቓድ ናይ ሰኣላይ ስለ ዘይነበረኒ ግን ፖሊስ መጺኦም ወሲዶምኒ። ንዓይ ኣዝዩ ጽቡቕ ምኽንያት እዩ። መግቢ ይበልዕን ይድቅስን ከማን ይብል። ኣብ መንጎ ብተስፋን ብተስፋ ምቑራጽን ከም ዝነብር ሰብ ኮይነ ን3 ዓመታት ይነብር ነይረ። በቲ እዋን እቲ ትምህርቲ ህይወት ኣጸቢቐ ተማሂረ ክብል ይዝክሮ። ኣብቲ ናይ ጎደናታት ሰኣላይ እንከሎ ንብዙሓት ሰባት ክረክብ ዕድል ገይሩ እዩ። ንኸም ኢንድራ ጋንዲ፣ ቫለንቲና ቴረሽኮቫ ዝኣመሰላ ፍሉጣት ሰባት ክረክብ ክኢሉ እዩ። ነታ ምዕራፍ ህይወቱ ዝቐየረት ዕለት ግን ብፍጹም ኣይርስዓን። ብ17 ታሕሳስ 1975 ሓንቲ ጽብቕቲ ጓል ነዊሕ ጸጉሪ ርእሳ ሰማያዊ ኣዒንቲ ዘለዋ ናባይ ገጻ ቀረበት። ናይ ምሸት እዩ ነይሩ። ናባይ ገጻ መጺኣ ርግእ ኢላ ገጸይ ምስ ረኣየትኒ፣ ከምዚ ወላ ሓደ ክብደት ዘይብለይ ኮይኑ ተሰምዐኒ። ከምዚ ዝኣመለ ስምዒት ብቓላት ዝግለጽ ኣይኮነን። በተን ፍሩያት ሰማያዊ ኣዒንታ ክትጥምተኒ እንከላ፣ ንውሽጠይ ከም ኤክስረይ ትርእዮ ዘላ ኮይኑ ተሰሚዑኒ። ክስእላ ምስ ሓተተትኒ፣ ብፍርሒ ኣእዳወይ ይንቀጥቀጥ ነይሩ። ስለዚ፣ ንጽባሕ ክትመጽእ ከም ትኽእል ሓተትክዋ። ሰለስተ ግዜ ተመላሊሳ ኸኣ ስኢለያ። ኣብ ነፍሲ ወከፍ ዝሰኣልክዋ 10 ሩቢ ክትከፍል ተሓተትክዋ። ንሳ ግን 20 ሩቢ ትህበኒ ነይራ። ንስኺ ጽብቕቲ ስለ ዝኾንኪ ተወሳኺ ክትከፍሊ ይግብኣክን እዩ። ከምዛ ኸማኺ ዝኣመሰለት ጽብቕቲ ዕጽፊ ክፍሊት ኣይቅበልን እየ ኢለያ ይብል ነቲ እዋን ክዝክር ከሎ። ካልእ መዓልቲ ምስ መጸት፣ እቲ ዝተወለድክሉ ግዜ ምልክት ታውረስ ድዩ? ኢላ ሓቲተያ። ንሳ እውን እወ ክትብል መለሰትለይ። ወናኒት ጫካ ከም ዝኾነት ደጊመ ሓተትክዋ። እወ ብምባል ከኣ ወናኒት ጫካ ከም ዝኾነት ነገረትኒ። ሻምብቆ ኸ ትኽእሊ? ኢለያ። እወ፣ ሻምብቆን ፒያኖን ምጽዋት እፈቱ እየ ክትብል መለሰት። ብዝተሰባበረ እንግሊዝኛ ገይረ፣ እዚ ዝውሰን ካብ ሰማይ እዩ፣ ንኽንራኸብ ተዳሊና ኣለና ኢለያ። ፈለማ እቲ ዝበልክዋ ነገር ኣይተረድኣን። ኣነ ኸኣ ፈሪሀ ነይረ። ኢዳ ናብ ሰማይ ገጻ እናመልከተት፣ ኣብ ሰማይ እንታይ ተወሲኑ? በለትኒ። ኣነን ንስኽን ክንራኸብ ተወሳኺ ነገራትን ተወሲኑ ኣሎ በልክዋ። ብኸመይ ፈሊጥካ? በለትኒ። ብርእሰ ምትእምማን ተወሲኑ እዩ። ንስኺ ሰበይተይ ክትኮኒ ኢኺ በልክዋ። ስዊድናዊት ሻርሎት ነቲ ዝተራኸብሉ ኣጋጣሚ ብኸምዚ ጌራ ትዝክሮ። ካብ ህጻንነተይ ኣትሒዘ ናብ ህንዲ ንምኻድ ድልየት ነይሩኒ። ጓል 11 ዓመት እንከለኹ መምህርና ከም ሓርማዝ ዝኣመሰሉ ብጸሊምን ጻዕዳን ፊልም የርእየና ነይሩ። ደሓር ብስራሕ ንለንደን ምስ ከድኩ ብዙሓት ህንዳውያንን ባህሊ ህንድን ፈለጥኩ። ምስ መሓዙተይ ብምዃን ናብ ህንዲ ተጓዓዝና። ጸልማት እዩ ነይሩ። ሓደ ጸሊም ጨጉሪ ዘለዎ ንእሽተይ ወዲ ኣብ ጎደና ኮይኑ ስእሊ ክስእል ረኣኹ። ብቕጽበት ናብቲ ቦታ ከድኩ። ናተይ ምስሊኸ ክትሰርሕ ትኽእል? በልክዎ። ገና ካብ ፈለማ ምዉቕ ዝኾነ ስምዒት ነይሩ። እቲ ዝተጠዋወየ ጨጉሩ፣ ፍሽኽትኡን ጸዓዱ ስናኑን ንኹሉ ጠሚተዮ ትብል ብተዘክሮ። ሰለስተ ግዜ ምስ ተራኸብና፣ ክንምርዖ ኢና ምስ በለኒ፣ ፈለማ ቁሩብ ኣረጋጊኤዮ። ሕራይ ክንምርዖ ኢና ግን ኣይበልክዎን። ናብቲ ትውልዲ ዓድኻ ክንከይድ ኢና ኢለዮ፣ ንልበይ ተኸቲለ ድማ ምስኡ ምስ ከድኩ፣ ምስ ኣቦኡ፣ ኣዲኡ፣ ሓፍቱ፣ ሓዉ ተራኺበ። ኣነ ፈትየዮም፣ ወላ ንሶም ፈትዮምኒ እዮም። ሓዉ ንውሽጢ ገዛ ኣትዩ ከሰላስል ጸኒሑ፣ እወ፣ እዚኣ እታ ትምርዓዋ ሰበይቲ እያ፣ ኣሰራ ስዓብ በሎ። ሻርሎት ናብ ዓዳ ምስ ተመልሰት፣ ንዓመትን 6 ወርሕን ዝኸውን ብደብዳበ ጥራይ ይራኸቡ ነይሮም። ደሓር ምእንቲ ፍቕሪ ክብል ስጉምቲ ክወስድ ከም ዘለዎ ብምውሳኑ፣ ንኹሉ ንብረቱ ሸይጡ ብሽክለታ ገዚኡ ጉዕዞ ጀመረ። 80 ዶላርን ቁሩብ ኣማኢት ሩቢን ብምሓዝ፣ ጉዕዞ ካብ ህንዲ ናብ ስዊድን ብብሽክለታ ከኣ ጀመረ። ኣብቲ ጉዕዞ እንከሎ፣ ሰብ መኪና ኣማልእዎ ነይሮም። ንመደቀሲ ዝኸውን ቦርሳ ስለ ዝነበሮ፣ ኣብ ትሕቲ ከዋኽብቲ ብዙሕ እዋን ይድቅስ ነበረ። ሓንሳብ ሓንሳብ፣ ብሩኻት ሰባት ናብ ገዝኦም ይዕድሙኒ፣ ይስእሎም እሞ፣ መግቢ ይህብዎ ነይሮም። ነተን ዝነበርኦ 80 ዶላር ኣይተንክፎን። ኣብ ጉዕዞ ካንዳሃር፣ ካቡል፣ ኢስታንቡል ገይሩ ድማ ክኸይድ እንከሎ፣ ብዙሓት ሰባት ይተሓባበርዎ ነይሮም። ኣብ መንገዲ ዘይፈትዎ ሰብ ብፍጹም ኣየጓነፎን። እቲ እዋን እቲ ናይ ሰላምን ፍቕርን ግዜ እዩ ነይሩ። እቲ ዝዓበየ ጸገመይ ናተይ ሓሳብ ጥርጣረይ እዩ ዝነበረ ይብል። ኣብ መወዳእታ 6,000 ማይልስ ተጓዒዙ ናብቲ ኣፍቃሪቱ ዘላቶ ሽወደን ኣተወ። ን46 ዓመት ብፍቕሪ ነይርኩም ኣለኹም። ምንጪ ፍቕርኹም እንታይ እዩ? ንሕጉስ ሓዳር ምስጢርኩም ንገሩና ክብሉ ኣብ ዝተሓተትሉ፣ እቲ ምስጢር ኩሉ ነገርና ብኣካልን ብመንፈስን ሓደ ኢና። ንገዛ ክኣቱ እንከለኹ ኢጎይ ኣብ ደገ ገዲፈዮ እኣቱ። ኢጎ ምስ ኣእምሮ ዝተተሓሓዘ እዩ። ኢጎኻ ኣብ ደገ ገዲፍካዮ ምስ ትኣቱ፣ ኣብቲ ገዛ ሰላም ጥራሕ እዩ ዘሎ። ኣብቲ ናይ 46 ዓመት ምዉቕ ፍቕራዊ ሓዳሮም፣ ክልተ ቆልዑ እውን ወሊዶም እዮም። ንሓቀኛ ፍቕሪ ብምባል ክንዲ ምንታይ መስዋእቲ ትኸፍል፣ መስዋእቲ ትኸፍሊ? ኣዳላዊ ጽሑፍ ቢንያም ተስፋልደት፣ ኣቕራቢ ተስፊት ዮሃንስ። هذه إذاعة إرنا. هنا إذاعة إرنا الدولية. ሃገረሰብ ዓደይ፣ መወናወኒ ሩባይ፣ ተፈታዊ ሳዕረይ ሰላም እብለካ ኣለኹ። ናይ ስራሕን ድልየትን ፍሉሕ ስምዒትን ጸጥ ዝበለ ህይወትን ብኣኻ ገዚኤ ኣለኹ። ዕድመይ ዕድመ ሩባ፣ ዝወረደኪ መርድእ ከይሰምዖ፣ ብመልክዕ ተፈጥሮ ህይወተይ ሓጺረ ልክዖ። ኩሉ ኣረሲዕክኒ፣ ንስምዒተይ ይግስጾ የቖጥዖ። ናትኪ እብለኪ ኣለኹ፣ ናይ ሲያርጻድ ግንቢ፣ ወይ ብናይ ሓጢኣት ካባ ለዊጠኪ ኣለኹ። ሕሰም ማይ ትርከቢ፣ ቀበጥበጠይ ፈንጠዝያ ሓዊሰ፣ እዚ ግቡዝ ስሕተተይ መከራይ ዘቕመሰ፣ እነኹ ቁንዞ ዝርንዛሕ እናነባዕኹ፣ ብናይ ቀልዓለም ሓጎስ ቀይረኪ ኣለኹ። ጸጥ ዝበለ ቖጥቋጥ፣ ዝለምለመ ቦታ ሰላም ዝዓለቦ፣ ስንፍና ብነጻ ናይ ሓሳብ ዕርክነት ዘሸንበቦ፣ ከንቱነተይ ኣብ ዝፈለጥኩሉ፣ ኣገናዕ እብለኪ ኣለኹ፣ ናትኪ እብለኪ ኣለኹ። እዚ ናይ ገደና ግራት በትክልቲ ዝጸለመ ዝሑል ኣየሩ፣ መኣዛ ዕምባብኡ፣ መንፈስካ ሰሓቢ፣ ዕውዶ ዕውዶ ሩባ፣ እንተ ተዓጢንካዮ፣ ቦቶም ሓሰር ጌርካ፣ ኣብቲ ሰፊሕ ሜዳ፣ ንመንፈስ ይዕብሉኽ፣ ካብኡ ዝወጽእ ሽታ፣ ከም ኩሕሊ ዝጸሪ፣ ጽባቐ ዘሰንብድ፣ ናእሽቱ ዋሕዝቲ እናሕሸኽሸኹ፣ እቶም ዓበይቲ ማዕበሎም ክነጉድ፣ ናብ ሜዳ ክፈሱ፣ ሰብ ብጽባቐ ክዓብድ፣ ትንፋስ ዘለዎም ናይ ተፈጥሮ ኣሳእል ጎነይ ከቢቦሞ፣ እቶም ሰማያዊ ዝመልኡ ሓጽብታት ዓይነይ መሊኦሞ፣ ሰብ ጻዕዳ ባንዴራ፣ ገፈፍቲ ዓሳ ምስ ጃልብኦም ከንሳፍፉ ሓሓሊፎም፣ ኣብቲ ኾረቢት ሓጽቢ ሕልፍ ኢልካ፣ ሰተለሙ ግራውቲ ተሰሪዖም መስርዕ፣ ካብ ርሑቕ እረኣዩኒ፣ ንሱርካ ዘናፍቕ፣ ንእሽቶ ኣጓዱ ኣብ መሬት ተተኺሎም፣ ኣብቲ ረግረግ ቦታ ኩድም ኩድም ኢሎም፣ ኣፍራስ ክጋልቡ ዘገርም ክትርእዮም። ካብ ናይ እኽሊ ቆፎ በነን ዝብል ትኪ፣ ንፋስ ዘዝሮ እንዳ ጠሓኒት እኽሊ፣ ኮሊለ ክጥምት ዝኸበበኒ ኩሉ፣ ስራሕ ኮነ ደስታ ልበይ ዘይዓግበሉ፣ ኣነ ኣብዚ ቦታየ ብሓቂ ዝህሉ፣ ካብ ህውከትን ስቓይን ነጻ ወጽየ ዝገላገለሉ፣ ውሽጣዊ ፍስሃ ብተመስጦ ስምዒት ኣሃዱ ዝብለሉ፣ ብንጹህ መንፈሰይ ናይ ተፈጥሮ መልክዕ፣ ከም ሕጊ ፈጣሪ ዝሸማደድክዎ ከም ልክዕ ልክዕ፣ ኣነ ኣብዚ ሓሰር መሰር ቁጥመ ቁጥሚ ካብ ኮነ ተገብረ እዝነይ ዝዓጸኹ፣ ካብ ዘይኮነ ሃጠው ቆጠው ልኮተ ልሳን ናይ ኒኽኒኽታ ልማኖ ካብ ልበይ ከጥፍኦ ዝጸዓርኩሉ ቦታ፣ ኣነ ኣብዚ ዶብየ ቃል ዝኣተኽዎ ዘይቀንዐ ዕድል ስራሕ፣ እቶም ጨቆንቲ ናይ ሰነፋት ስራሕ፣ በደል ኣብ ርእሲ በደል፣ ናይ ከንቱ ዝንኦም ትኸል ንቐል። ጥንታውያን ፈላስፋታት ኣብ ዝተሓተቱ ስምዑ ክሓተኩም፣ ኣብዚ በዓል ግርማ ብሕትውና ከቢቡኒ ኣብ ዘለዎ ቦታ ኮይነ ክሰምዓኩም፣ ሓንሳብ ብድድ በሉ፣ በሉ መልሱለይ፣ ረጊኤ ጽን ክብሎ፣ ቃልኩም ክደሃየኒ ይስምዓኒ ኣሎ። ስንፍና ትብዓተይ ጨምዲዱ ንዝሓዞ ሕልመይ፣ ቀዲምዎ ድምጽኹም ኣስሪሑኒ፣ ኣብ ልበይ ዓሊቡ ንቕሓት ፈጢሩለይ፣ ወንኹም በጺሑኒ። እዚ ናትኩም ጥበብ ሰሪጹ ኣብ ህይወተይ፣ ኣብ ልበይ በቒሉ፣ በሲሉ ኣብ ኣካላተይ። ኩሉ ጽቡቕ እንከሎ፣ ህይወተይ ዘቕሓሮ፣ ንልበይ ዘሕዘኖ ክፉእ ነገር ኣሎ። ሰብኣዊ እንታይነተይ ኩሉ ኣጽኒዕዎ'ዩ፣ ብሓዘን ተሰይሩ፣ ኩሉ ብምርኣዩ፣ ውርደት ድንቁርና ንሃገር ወሪሩ፣ ንብዓት ከም ውሕጅ ክረምቲ ኣንጀርቢቡ ክውሕዝ፣ ደጉዓን ዋይዋይታን እዝኒ ለሚድዎ፣ ሰማዒኦም ክጠፍእ ከድንዝዝ፣ ፍጡር ንምጭፍጫፍ ኣብ ደም ንምሕምባስ፣ ዕድል ዝመልመሎም ሓሰማ ዱር፣ ሰብኣዊ ርህራሄ ቅንጣብ ዘይብሎም፣ እቲ ስርሖም ምግዱር፣ ደቀባት ኣራዊት ካብ ጫካ ዝመጹ ደም ውሒጦም፣ መስገደዲ ጨጉራፍ ኣብ ኢዶም ጨቢጦም፣ ጉልበት ወዲ ድኻ ግዚኡን ገንዘቡን ገይሮሞ ንውልቆም። መሳኪን ሓረስቶት ብማሕረሻ ናይ ሰብ ወትሩ ተደፊኦም ሕቖኦም ጎቢጡ፣ እዚ ቀጢን ባርነት ምስ ትልሚ ክዳፋእ ዘጢጡ፣ ዕድመኡ ተጎቲቱ፣ መጥፋእቲ ደቀባት ብቐጢን ጎይታነት ማይ ቀጠነ ክብሉ፣ ግፍዖም ተራእዩኒ ዝያዳ ጎሊሑ። ኣብዚ ናይ ስቓይ ጉንዲ ኣርዑት ናይ ባርነት፣ ካብ ዝባን ሓረስቶት ከይወረደ መውት፣ ተስፋ እውን ከይገብሩ ክምነዩ ምንዮት ዘይብሎም ፍቓድ፣ ቅልቅል ቅልቅል እንተበሉ፣ ሓደስቲ ዕምባባታት ዓምቢቦም ይረግፉ፣ ምዕምባብ ይዕምብቡ፣ ክትርእዮም የህርፉ። እንተኾነ፣ ነቶም ሕንቁቓት መዝሓሊ ስምዒት ኮይኖም እዮም ዝተርፉ። ነቶም ዝሸምገሉ ንወለዶም ደገፍቲ ንምዃን፣ ዕድኦም ንምኽፋል፣ ኣጓዝ መንእሰያት ናይ ስራሕ የማናይ ኢድ፣ ካብ ቤቶም ወጺኦም ከርተት ዝብሉ፣ ስራሕ ክቑጸሩ ኣብ ጨው ቀትሪ፣ ንምብዛሕ እኮዩ ናይ ዓሳክር ቁጽሪ። እንታይ ነይርዎ ልሳነይ ግርማ ሞጎስ ረኺባ፣ ልቢ ሰብ ፈንቂቓ እንተኣተወት ከፊታ፣ እዛ ጸባብ ኣፍ ልበይ ደቂቕ ንቕሓት ፈጢራ፣ ምቅጻል ገዲፋ፣ ንምንታይ ኣይተዓደለትን ትንፋሰይ መንጪታ ፍጡር ከተርግእ፣ ሓይሊ ቃል ኣውጺኣ ተርጊኣ ተርቢዓ። ኣረ ዶ ኸውን ብጾት፣ ህዝቢ ነጻ ኮይኑ ከይጨነቖ፣ ኣርዑት ናይ ባርነት ካብ ክሳድ ሰብ ወጺኡ፣ ተሰይሩ ወዲቑ ክርሕቆ። እረ ዶ ኸውን ነጻነት ደሚቓ ከተብርህ፣ ኣብ ሃገረይ መሬት ዝደመቐ ብርሃን ነጊሁ ክቕልቀል። እረ ዶ ኸውን፣ እረ ዶ ኸውን ብሓቂ። ገጣሚ ኣሌክሳንደር ፑሽኪን፣ 1819። ትርጉም ወዲ ኣቢብ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ክቡራት ሰማዕትና፣ ናይ ሰዓት እዚ ትሕዝቶና ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ሰላም። هذه إذاعة إرنا. هنا إذاعة إرنا الدولية.